ማይክ ፍሪ። ኦኬ። ኣለኹ ዶ? ሓደ ሓደ በሉ እስኪ። ሓደ ሓደ። ኦራይት፣ ታንክ ዩ ኣይመን። ታንክ ዩ ጋሻና። ናተይ ሕቶ ሕጂ ካብዛ ገዛ ክትምለስ ከለና፣ እታ ገዛ ርኡይ ዝኾነ መትከል ኣለዋ። ዝኾነ ይኹን ኤርትራዊ is welcome, regardless of ሚድያ ኢላ ሚድያ ግን ሃገራዊ ክብሪ ኣብ ባህሊ፣ ኣብ ሃይማኖት ማለት ዝደፍር ግን ኣብዚ ዝነወቀም ዛረብትዎ ባን እውን ኣሎ ማለት እዩ። ምክንያቱ ንሕና ኣብዚ ገዛ እዚ ሃገራዊ ኣጀንዳ ኣሎ። እቲ ካብኣ ተበጊሰ እታ ናተይ ሕቶ እዚ ንኣብነት ለንቅነ እዚ ኣማኑኤል ዝኾኑ ተቓላሲ ኣብ ኩሉ ወፍዩ ኣብ ዝደረጃ ሕጂ ከዓ ፋንድሬዝ ገለ ሰባት ካባይ ጀሚርካ ዕቃብ ኣለና። ኣብ ኣማኑኤል ሳህለ ዝበሃል ተኸይዱ እንታይ ከም ዝተዛረበ ኩላትና ኣብዚ ዛረበሉ ነርና ኢና። ብዙሕ ሰብ እውን ተዛሪብሉ እዩ ነዚ ጉዳይ እዚ። ሕጂ ሲ እዚ ከምዚ ዓይነት ኤለመንት፣ ከምዚ ዓይነት ሰብ ኣምፂኻ ኣብ ናትካ ሚድያ ፕላትፎርም ክረክብ ምፍቃድሲ ነቲ ናይቲ ፋንድሬዚንግ ዲና ክንብሎ፣ ነቲ ናይ ኣሰና ፋውንዴሽን ድዩ ዋላ ንበሎ ሲ ኣንፃራዊ ዶ ኮይኑ ኣይስማዕካን? እዚ ኣነ ንኣሰና ከም ኤግዛምፕል እየ እምበረይ፣ ዋላ ኣስማሪኖ.com ሕጂ ነቲ ዮሴፍ ገብረሂወት ዝበሃል ኤርትራ ከም ሃገር ክትነብር ክትጠፍእ ዝደሊ ሰብ ኣብኡ እውን ፕላትፎርም ዝህቡ ሰባት እውን ኣለዉ። ሕጂ ሲ ንሕና ሰብ ክንከስብ እንድሕር እዚ ከምዚ ዓይነት ተርእዮታት ብኸመይ መስመሩ ክነትሕዞ ዘለና ወይ ዝኾነ ሲ ክህሉ ከመይ ኮይኑ ይስምዓካ? Thank you. ሄሎ፣ ስማዕ ኣለኹ ድየ? ሓደ ሓደ። ኦኬ፣ እታ ሕቶ እኳ እቲ ኢኮ ክገብረ ንጹር ኣይሰማዕ። ሜይቢ ኣድሚኒስትሬተር ቁሩብ ዶ ክላሪፋይ ምገበርካለይ ካብ ብሮንግ ኣድረስ ዝገብራ? ደሓን ክደግመልካ ዶ? ሶሪ፣ ይቕሬታ። እወ፣ እወ፣ ኣሮ። እወ። ኣነስ እንታይ ይብለካ ኣለኹ ምስለካ ክቡር ሓው? ንሕና ሲ ኣብዚ እዋን እዚ ሲ፣ you know፣ እቲ ሜድያ ሓደ ካብቲ ቀንዲ መሳርሒ ናይ ፖለቲካ ናይ ደላይ ፍትሒ እዩ። ስለዚ ኣብዚ እዋን እዚ ስትሪምላይን ኮይንና ሲ ሃገራዊ ዝኾነ ሜድያ እንዳሓሰብና ከለና ሲ ሓደ ሓደ ሜድያታት ከም በዓል ኣሰና ዝኣመሰሉ ግን ንሓደ ሓደ ከፋፋሊ ኣጀንዳ ዘለዎም ከም በዓል ኣማኑኤል ሳህለ ኣምፂኦም ኣብኡ ፕላትፎርም ክህብዎም ከለዉ ሲ ካውንተር ፕሮዳክቲቭ ዶ ኣይኮነን? ሕጂ ንኣብነት ፋንድሬዚንግ ይገብር ኣለዉ። ነዚ እውን ኣፌክት ዶ ኣይገብሮን? ከም ኤግዛምፕል ንኣማኑኤል ዳ ኣምፅኤልካ እምበረይ ዋላ ኣብ ኣስማሪኖ.ኮምን በዓልቲ ዮሴፍ ገብረሂወት ዝበሃሉ ቦታ ተዋሂብዎም ዘድልን ዘየድልን ንህዝቢ ኤርትራ ከናቑት ዝኽእል ሕማቕ ነገራት ዝፅሕፉ ሰባት ኣለዉ። ሕጂ ሲ እቲ ደለይቲ ፍትሒ ምዃንን እቲ ተቓላሳይ ምዃንን ሲ ምስቲ ሃገራዊ ሓድነትን ረብሓን ናይ ህዝቢ ኤርትራ ሲ ኣብ ሕቶ ምልክት ኣእትዎ ኣሎ። ስለዚስ ነዚ ከምዚ ዓይነት ሜድያ ሲ ብኸመይ ዓይነት ጌርና ኢና ክንቆጻጸሮ ንኽእል ከም ተኸተልቲ ናይቲ ሜድያ ማለት እዩ? I don't know። ኢኮ ገብር ዘሎ ሕቶ? ሶሪ፣ ሶሪ። ሄሎ፣ ሰምዕ ኣለኹም? እወ፣ ንሰምዓካ ኣለና። I don't know፣ ኢኮ ግን ገብር ኣሎ። ኤኒዌይስ፣ ወይ ክዛረብ እየ። ሄሎ? ኦኬ፣ ሕራይ፣ እንታይ መስለካ እታ ሕቶኻ? ካታጎሪካሊ ክትምልሳ ቁሩብ ክትከብደኒ እንድያ፣ ግን ሓፈሻዊ እንታይ እየ ዝብል ኣነ፣ I don't know፣ እቲ ትሕዝቶ እውን ኣይሰማዕኩዎን፣ ናይዞም ዝበልካዮም ሰባት ከመይ ኣቕርብዎ ገለ መለ። ግን ኩሉ ግዜ እንታይ ይመስለካ፣ ሓደ ሚድያ ኢንስቲቱሽን ኦነር ኣለዎ ማለት እዩ። ሕጂ እቲ ናይቲ ዋና፣ ዋና ኣለዎ። እቲ ዋና እንታይ እዩ ፖሊሲ እዩ? ሕጂ በቲ ፖሊሲኡ መሰረት ከዓ ይኸይድ ማለት እዩ። እቲ ፕሮሞት ገብሮ ብኡ እየ እውን እቲ ቴዎሬቲካል ስነ ሓሳብ ገለገለ ሚድያታት ብምስረትሉ ኢለ ክገብሮ ዝፈተንኩ ማለት እዩ። ግን እንታይ ይመስለካ እንድሕ ብውልቂ ድውነን ኮይኑ ወይ እቲ ሚድያ እቲ ናቱ ስነ ሓሳብ ብኡ መሰረት ስለ ዝኸይድ ብኡ መሰረት ይፈቅድ። ሕጂ ኣብዚ ንብሎ ዘለና ዘረባ ግን ብውልቂ ዝውነን ዘይኮነሲ ብደረጃ ቃልሲ ዝውነን ሶርት ኦፍ ፓብሊክ ቺፕ ዘለዎ ብደገ እንተ ደኣ ኮይኑ ኩሉ ግዜ ምስኡ ተተሓሒዙ እንታይ እዩ እቲ ፖሊሲ ኣለዎ። ከመይ ዓይነት ዝኣመሰሉ እዮም ናብቲ ሕብረተሰብ ብሮድካስት ክኾኑ ድዩ ክመሓላለፉ ዝደልዮም፣ ከመይ ዝኣመሰሉ እዮም ከዓ ክመሓላለፉ ዘይደልዮም። እዚ ኣብ ናይ ሚድያ ጌት ኪፒንግ ይብልዎ፣ ረዲኻኒ? እዚ ሰንሰርሺፕ ማለት እዩ። ብመጠኑ ሕጂ ኣብ እዋን ቃልሲ ስለ ዘለና I'm not promoting ከም ናይ ሚድያ ደፅናዕ ሰብቲ ሰንሰርሺፕ ፕሮሞት ኣይኮንኩ ንገብር ዘለኹ፣ ግን ኣብዚ ዘይንቡር ቃልሲ ስለ ዘለና ኩሉ ግዜ ሳምሃው ናብቲ ንደልዮ ዓላማ ዝወስደና መንገዲ ፈቲና ጸሊእና ሲ እቲ እንሰዶ መልእኽቲ ሊሚት ክህልዎ እዩ። ሓደ ሓደ ግዜ ከም ትብሎ ዘለኻ ካብ ነቲ ስርዓት ከድምዓሉ ዝኽእል ሲ ነቲ ቃልሲ ዝፈላልዮ ዘዳኽሞ እንተ ደኣ ዝዓቢ ኮይኑ ሕጂ ኮስት በነፊት ኣናሊሲስ ትገብር ኢኻ ማለት እዩ። ስለዚ እንታይ ክትገብሮ ኣለካ? ኣቮይድ ከተግብሮ ኣለካ። ካብ ጠጠው ከተብሎ ክትክእል ኣለካ ማለት እዩ። ወይ ከዓ መዓልቲ ትፅበየሉ ግዜ ተፀቢኻ እንተ ደኣ ኣብቲ ራይት ግዜ ናቱ ዝኸይድ ኮይኑ እቶም ሰባት ዝዛረብዎ ወይ እቲ ክኽይድ ዝድለ ዘሎ ስነ ሓሳብ ኣብቲ እዋኑ እንተ ደኣ ኮይኑ ንሰባት ሕማቕ ደይ ክስምዖም ይኽእል እዩ፣ ከድምዕ እውን ይኽእል እዩ። ሕጂ እዚ ኩሉ ግን እንታይ የድሊ መስለካ? እንድሕሪ ዓቢ ሚድያ ኮይኑ እቲ ኦነርሺፕ ናይቲ ፓብሊክ ኮይኑ ፉሉ ከዓ ፕሮፌሽናል ኣብኡ ዝሰርሑ ሰባት እንተ ደኣ ኣልዮም እንታይ ክገብሩ እዮም? ሓደ ፕሮፌሽናል ስለ ዝኾኑ ብመንፅር እቲ ጠጠው ኢልዎ ዘሎ እቲ ሚድያ ዝተመስረተሉ ዓላማ ክርእይዎ እዮም። ሪኦም ከዓ ኦኬ እዚ ነቲ ንደልዮ ዘለና ስነ ሓሳብ ስለ ዘይከይድ ምስኡ ስለ ዘይከይድ ዳሜጅ ስለ ዘለዎ ከምዚ ንግበሮ ክብሉ እዮም። ብከምኡ መሰረት ክኸይድ እዩ። ግን እንታይ እዩ እዚ ሕጂ ዘሎ ኣሰና ውሰድ ካልእ ውሰድ ሪሊ ክሬዲት ዝግብኦም ብጣዕሚ ድቃለሱ ዘለዉ ሰባት እዮም። በቲ ዝመስሎም ብውሕድ ሪሶርስ ማለት እዩ ድቃለሱ ዘለዉ ሰባት። ስለዚ ግን እቲ ዝኽየድ ዘሎ ወይ ንዕኦም ኣዘራሪብካ ድዩ ኩሎም ተኣኪቦም ኣብ ገለ ዝመፅሉ ወይ ከዓ ኦልተርናቲቭ ክህሉ ኣለዎ ማለት እዩ። I don't think እሳቶም እቲ ናቶም ዓላማ ኣብቲ ሃገር ከመይ ጌርካ ለውጢ ይመፅእ ከመይ እቲ ሚድያ እውን ሰት ኣፕ ዝገበርዎ ንከምኡ ይመስለኒ ማለት እዩ። ስለዚ እሳቶም ንባዕሎም ኣብ ከምኡ ኢንጌጅመንት እንድሕር መፅኡ እቲ ቀንዲ እንታይ ይመስለካ? እቲ ዋና ዘይኮነ እቲ ህዝቢ እዞም ንዛረብ ዘለና ኢና። ሚድያ ዝድሊ ኣሎ። ከነድምዕ ለውጢ ከነምፅእ እንተ ደኣ ኮይንና ነገራት ክንውድኦም እንተ ደኣ ኮይንና ሓደ ሓያል ሚድያ፣ ምክንያቱ እሱ እዩ መሳርሓና፣ እሱ እዩ ጠበንጃና። ኣብዚ ዘለናዮ ምዕቡል ዘበን ፍሳስ ዘድልየሉ ኣይኮነን። ሓሳብ ብሓሳብ ዝሰዓረሉ ዘበን እዩ። ፍልጠት ዝዓብለለሉ ዘበን እዩ። ሕጂ እቲ ብኤርትራ ዘሎስ ዳም ኣይኮነን፣ ፈሪሁ እውን ኣይኮነን። ኣብ ገለገለ ክነግሩኻ ከለዉ ሲ እቲ ሰብሲ ነቲ ስርዓት ኩሉ ዝገብሮ ዘሎ ከም ስርዓት ኦፐንሊ እዩ ዝዛረብ። ኣክሽን ግን ክወስድ ኣይክእልን እዩ ዘሎ። ዋይ እቲ ፍልጠት ድዩ ውሒዱ ወይ ናብ ኣክሽን ከውስዶ ዝኽእል ፍልጠት ድዩ ዘይረኸበ ዘሎ? ኣነ ከምኡ መስለኒ ብናተይ ኣረዳድኣ። ኩሉ ግዜ ሓደ ሕብረተሰብ እቲ ሲቪክ ኤዱኬሽን እቲ ፖለቲካል ኣዌርነስ ናቱ እንተ ደኣ ዓብዩ ዝዓቡ ገይሩ እንተ ደኣ ፈሊጡ ሎሚ ኣነ እንተ ደኣ ተኣሲረ ዝሃብክዎ ርእይቶ ጽባሕ እውን ንዓይ እዩ ኢሉ ክሓስብ እዩ። ከምኡ ስለ ዝሓስብ ኣብ ነብሱ ከይበጽሐ ድፈንድ ክገብር ንዓይ ክከላኸለለይ ክጅምር እዩ። ግን ኣብኡ ይበጽሐን ዘሎ እቲ ሕብረተሰብ። ሕጂ እቲ ዘሎ ሚድያና ኸ ንኸምኡ ዶ ይሕግዘና ንጥቀመሉ ኣለና? ኣብ ሃበስ ቀፖስ ድዩ ዝኸይድ ዘሎ ወይ ኣብ ጓል ነገር ድዩ ሪፍለክት ዝገብር ዘሎ? ንኣብነት ከም ትብሎ ዘለኻ ኣብ ናህካ ኣመዛዝና ነቲ ቃልሲ ዘይሕግዝ ንህዝቢ ዘይምህር ወይ እዋናዊ ዘይኮነ ሓሳብ ሕማቕ ኮይኑ ክኸውን ኣይክእልን እዩ፣ ግን እዋናዊ ዘይኮነ ሓሳብ ይኸይድ ኣሎ እሞኒ ነዚ ከመይ ንቆጻጸሮ ኣለና እንተ ደኣ ኮይኑ፣ ሕጂ ርኢኻ ኣብኡ ነዚ ንቆጻጸረሉ እቲ ናህና ሓይሊ ክህልወና ክኽእል ኣለዎ። እዚ ኩሉ ግን ምስ ምንታይ እዩ ዝኸይድ? ምስ ኣዌርነስ እዩ። ኣንተ ወይ ዶክተር ገብረ እውን ብሎ ነይሩ፣ ኣነ እውን ኣብቲ ፕረዘንቴሽን ናተይ ኢለዮ ነይረ። እንታይ ይመስለካ፣ እቶም ኣብቲ ሚድያ ዝነጥፉ ዘለዉ ሰባት ንባዕሎም ኩሎም they don't have media literacy። እቲ ናይ ስነ ምጽሓፍ ክእሎም እዮም እምበር ብኡ ተማሂሮም ብዙሕ ነገር ፈሊጦም ስብ ስነ ሓሳብ ኣይኮነን። እቲ ሕሰም ዝወለዶ እዩ ገሊኡ ዝመጽእ ዘሎ። ስለዚ ሲ ናብኡ ክንበጽሕ እንድሕር ኮይንና ሓደ ቀዳማይ ስቴፕ ኣፕሮች ክግበሩ ኣለዎ። ኣፕሮች ተገይሩ ነዚ ከዓ ኢኒሽቲቭ ዝወስድ ኣካል ክህሉ ኣለዎ ማለት እዩ። ተገይሩ ናብ ሓደ ዝመፅሉ እሞኒ ነቲ ቃልሲ ብዝሕግዝ መንገዲ ነቲ መልእኽቲ መሓላልፈሉ። እዚ እንተ ደኣ ዴድላይን በፂሑ ከዓ ክኸውን ዘይክእል ኮይኑ ከዓ ናብቲ ኦልተርናቲቭ ኢና ክንመፅእ። እቲ ኦልተርናቲቭ ከዓ እቶም ኩሎም፣ ምክንያቱ ኩሉ ግዜ ሚድያ ኮንሱመር እንድሕር ዘይብሉ ሚድያ ኣይኮነን። ስለዚ እቲ ንዓና ኮንሱም ክንገብሮ ብዘርብሓና ዝኽእል፣ ነቲ ንደልዮ ለውጢ ከምፅኣልና ዝኽእል ጌርና ሸብ ንገብሮ ሚድያ ከዓ ግድን እዩ። ኦልተርናቲቭሊ ምፍጣር ከዓ ሓደ እሽሚ እዩ። ግን it's not the first and the best alternative። እቲ ቀዳማይ ክኸውን ዘሎ እቶም ተፈጢሮም ዘለዉ እኹላት ሚድያታት ብመጠኖም ተመክሮ ዘለዎም ከመይ ጌርና ነቀራርቦም፣ ከመይ ገይሮም ተቐራሪቦም ኣብ ሓደ ተጨፍሊቖም ነቲ ቃልሲ ብደድምዕ መንገዲ ይኸዱ። ምጭፍላቕ እውን ተጸጊሙ መኒ ሚድያ ዋን መሰጅ እንተ ደኣ ኮይኑ እውን እዚ እውን ከድምዕ እዩ። ስለዚ ብሪፍሊ ተኣሽሙ ገይረ ኸውን፣ ገሌኹም ከዓ ትሕግዙኒ ትኽእሉ ኢኹም ትምምላስ። Thank you። ኦኬ፣ ታንክ ዩ። ኣርከበ ኣለኻ ዶ? ኣርከበ ኣብሪጋ፣ ኣርከበ፣ ኣርከበ። ኦኬ፣ ኦኬ፣ ኣለኻ ሃይለ መለስ። ኦኬ፣ መርሓባ ኣርከበ፣ መጺኻ ኣለኻ ጎ። ከመይ ኣምሲኹም? እንቋዕ ደሓን መጻኹም፣ እንቋዕ ደሓን ኣምሲኹም። ክቡር ጋሻና ናይ ብሓቂ ጽቡቕ ኣስተምህሮ ኣምሲኡ። ዋላ ዶክተር ገብረ እውን ንዝሃብኩሞ ኣስተምህሮ ወይ ሓገዝ ናይ ጋሻና ናይ ብሓቂ ነመስግን። ከምኡ ወሃሃትን ዓደምቲ ናይ ኣጋይሽና ኣመሓደርቲ ሕድሪ ጀጋኑና። ጋሻና ኣነ እንታይ እየ ክሓትት ደልየ? ብሓፈሻ እዚ ሚድያታትና ሮኬት ናይዚ ቃልሲ ኮይኑ ናብ ዓወት ከመይ ገይሩ የብፅሐና እዩ ይመስለኒ። ብምጥቕላል ክሪኦ ከለኹ ኣነ ማለት እዩ። ቀንዲ ዕላማን ስራሕ ናቱ ድማ ትግባሬ ንሱ እዩ። ቅድም ቃልስና ከመይ ገይሩ እዩ ተዓዊቱ? ንደርግስ ብጥይት ጥራሕ ዲና ስዒርናዮ ኣብ ሜዳ ፊት ንፊት? ወላስ መስመዳታትና እውን ሰሪሐን እየን? እታ ድምፂ ሓፋሽ ጥራሕ ትበሃል ዘይኮነትስ፣ እተን ልሳን ህዝባዊ ግንባር ዝበሃላ ነበራ፣ ሳገምን ሓርበኛን እውን ክሳብ ክንደይ ኣድማዕነት ነይርወን ኣብቲ ሲቪል ህዝቢ፣ እቲ ናይ ጀማሂር ጎስጓሳት ኣብ እዝኒ ህዝብና ዝበፅሕ፣ እቲ ናይ ውሽጣዊ ውደባ ዝበሃል ኣብ ውሽጢ ፀላኢ ዝነበረ ህዝብና ምንቕቓሕ፣ ምብርባር፣ ብዛዕባ ሃገሩን ህዝቡን ዘለዎ ርድኢት ኣዝዩ ክዓቢ ካብ ዝገበራ ኣብቲ ዘበንቲ ካብ ዝነበረሉ መስመድያታት ነቲ ናይ ደርጊ ክዕወት ዝኸኣለ እዩ። ማዕረ ማዕረ እቲ ኣብ ሜዳ ዝካየድ ዝነበረ ቃልሲ ወይ ብብረት ዝነበረ ግጥማት ምስ ፀላኢ ማለት እዩ። ካብ ድፋዓት ዝዓበየ ሓይሊ እውን ንሱ ነይሩ ክበሃል ይከኣል ማለት እዩ። ስለዚ ናይ ሓደ ሕብረተሰብ ኣፍልጦ ክብ ንምባል መስመድያ ዝዓበየ ተራ ኣለዎ። ዝፈለጠ ሕብረተሰብ ከዓ እንታይ ከም ዝገብርን እንታይ ከም ዘዋፅእን ይፈልጥ እሞ ናብ ሓደ ውሳነ መፅእ። እዚ ቃልሲ ናትና ድማ እኩብ ድምር ናብቲ ኣብ ውሽጢ ዘሎ ሓይሊ ኣኪብካ ምጥቃም ወይ ነቲ ኣብ ውሽጢ ዘሎ ፀላኢ ብቲ ውሽጢ ዘሎ ህዝቢ ብዝግበሮ ሪኣክሽን ኮይኑ ይስማዕ። ኣብዚ እዋን እዚ ድማ እዚ ፓልቶጋት ይኹን ካልእ ካልእ ንጥቀመሉ ዘለና ሜድያ ኣብ እዝኒ ኣብቲ ሕብረተሰብና ናይ ምብፃሕ ዓቕምታት ይብሉ። ሓደ እቲ ናይ ኢንተርኔት ኮኔክሽን ድኹም እዩ፣ ዝርግሐ ይብሉን፣ ካልእ መራኸቢታት ኣብ ዓድና ዕፅው እዩ። ሓንቲ እንተ ደኣ ተኻኢላ ብሳተላይት ቴሌቪዥን ኢና ኣብዚ ህዝብና ማለት እዩ። ከምቲ ዓንተቦ ሓይሊ መንእሰይ ኣቕሪብዋ ዝነበረ ሕቶ፣ እዚ ፓልቶክ ናይ ሕድሪ ናብ ቲቪ ወይ ናብ ሳተላይት ናይ ምቕያር መደብ ዝብል ካብ ብዙሓት ሕቶታት ይመፀና ኣሎ ዝብል ድማ ኣድማዒት ንምዃን ወይ ድማ ልክዕቲ ናይ ቃልሲ ሕምባቦ ዜና ናብ እዝኒ እቲ ህዝቢ ንምብፃሕ እዩ። ሓደ ካብቲ ቃልሲ ዕዉት ንምግባሩ ንምባል ማለት እዩ። ኣብ ደገ ዘሎ ህዝቢ ቀሊል ምንቕቓሕ ኣይገበረሉን። ፓልቶጋት ይኹኑ ካልእ ብዩቱብ ዝግበሩ ናይ ኩሎም ግዱሳት ኤርትራውያን ምንቕቓሕ ይኹን ፍጻሜታት ዝኸይድ ማለት እዩ። ሕጂ ብኸመይ መንገዲ ክነብል እተን ዝበልኩመን ዓንተ እውን ከም ጥቀሳ ዝጸንሓና ኣስመራ.com ይኹን ኣሰና ዝተፈላለዩ ኣጋይሽ እንዳዓደማ ብውልቂ ድየን ዝውነና ኮይነን ካልእ ካልእ ብዙሕ መሰናኽላት እውን ክጓንፈን ይኽእል እዩ። ኤርትራዊት ዝኾነት ምስቲ ቃልሲ ትኸይድ ሓደ ጥርኑፍ ዝኾነ ሓይሊ ወይ ናይ ህዝብን ብሓባር ሳተላይት ምምስራት ኣገዳሲት ኣይኮነትን ዶ? እዋናዊ ኣማራጺ እንኮን ካልኣይ ዘይብሉን ኮይኑ ይስምዓኒ እሞ ኣነ ንዓኹም ከመይ ይስምዓኩም? ምኽንያቱ እንድሕር ይበጽሕ ኣሎ እዩ ትብሉ ኮይኑ ኣብቲ ህዝብና ድማ ምናልባት ስምዒትን ንቕሓትን ነንበይኑ ህዝብና ተሰሚዕዎ ኣሎ፣ ሕማቕ ይርኢ ስለ ዘሎ ንቕሓት ኣለዎ ዶ ንዝበሃል ግን፣ ሶሪ፣ ድሕሪ ናጽነት ወዲ 15 ዓመት ዝነበረ ቆልዓ ካብዚ ንብሎም ዝጸናሕና ናይ ምንባብ፣ ናይ ምውዳብ፣ ናይ ምንቕቓሕ ናይ ኩሉ ናጻ እዩ። ኣብ 91 ወዲ 15 ዓመት ዝነበረ ቆልዓ ኣብዚ እዋን 30 ዓመት ተነሚናሉ ወዲ 45 ዓመት ኣሎ ወይ ወዲ 43 ወዲ 44 ዓመት ኣሎ ንብሎ ኣለና ማለት እዩ። እዚ ወለዶ እዚ ኢኻ እቲ ኣድማዕ ዝበሃል ሕመረት ናይቲ ሃገር ካብኡ ንታሕቲ ዘሎ እዩ። ካብኡ ንላዕሊ ዘሎ ኣየድማዕን ማለተይ ዘይኮነሲ እቲ ሃገር ትጽበዮ ንሱ እዩ ማለት እዩ። ድሕሪ ናጽነት ድማ እቲ ስርዓት ተኸተሎ ጠቕሊሉ እዚ ዓይነት ጎስጓሳትን ኣስተምህሮን ክህልዎ ከም ዘይብሉ ነቲ ህዝቢ ዓብዪ ዘመተ ስለ ተኻየዶ ሕብረተሰብና ካብ ወዲ 45 ንታሕቲ ዘሎ ኣፍልጦ ይብሉን ክብል ይኽእል። ከምቲ ቅድም ዝነበረ ናይ ሰውራ ስምዒታትን ሕምባበሮን ክጓዓዝ ዝኽእል ሃርሃር ዝብል ሃገራዊ ስምዒት ክሕድረሉ ዝኽእል ጎስጓስ ስለ ዘይተገብረሉ ብዙሕ ኣፍልጦ ክንድኡ ኣለዎ ኢለ ስለ ዘይኣምን እውን ናብዚ ወለዶ እዚ እምበኣር እቲ ቃንዛ ጥራሕ ዜና ነብፅሐሉ እቶ ውሽጢ ዘሎ ሓይሊ ብፍላይ ክንጥቀመሉ ንምባል እየ። የቐንየለይ ክቡር ጋሻ። ጸኒሐ ድየ? ጋሻና ኣለዉ ድዮም? ኦኬ። እወ፣ ኣለኹ። ኣይ ቲንክ እታ ሕቶኻ ናባይ ጥራይ ደይኮነስን ኣብዚ ኩሉ ገዛ እያ ዳይሬክት ትኸውን። ግን ኣነ እቲ ዝመስለኒ ስረው ክገብር እየ፣ ካልኦት ከዓ ወስኹሉ ማለት እዩ። ጽቡቕ፣ ጽቡቕ፣ ሕራይ፣ ሕራይ፣ ታንክ ዩ። እወ፣ ሕጂ እንታይ ኣመስለካ፣ ሓደ ካብቲ ዝሃብካናሲ እቲ ጸገም ፈሊና ኣለና፣ ፈሊጥና ኣለና ማለት እዩ። ኣብ ኤርትራ ሲ እንታይ እዩ እቲ ሽግር? ሕጂ ዜሩ ዜሩ እንታይ እያ ሓንቲ ኣብ ደገ ዘለና ክንርድኦ ዘለና፣ እቲ ለውጢ ኣብ ውሽጢ ኤርትራ እዩ ዝኸውን። እቲ ለውጢ ከዓ ካብቲ ውሽጢ ኤርትራ ዘሎ እዩ ዝመጽእ። ነዚኣ ሕጂ ብዙሕ ግዜ እቶም ኣብ ደገ ዘለና ከም ዝኸውን ምዚ ናይ ይኣክል ሕጂ እንድሕር ርኢናዮ ኣብ ደገ ኮይንና ሆ ስለ ዝበልና ሲ ኢንስፓየር ጥራይ ኢና ንገብር ንሕና። ኦፍ ኮርስ እንድሕቲ ሓያል ምውድዳብ ተኸይዱ ናበይ ኢና ክንከይድ? ናብ ውሽጢ ክንኣትወሉ ንኽእል መንገዲ ኢና ክንደሊ። ሕጂ እቲ ለውጢ ኣብ ውሽጢ ኤርትራ እዩ ዝኸውን። እንድሕር ውሽጢ ኤርትራ እንድሕር ኮይኑ እቲ ለውጢ ዝኸውን፣ እቶም ኣብ ውሽጢ ኤርትራ ዘለዉ እዮም ከዓ ለውጢ ዝገብርዎ ማለት እዩ። ሕጂ ነቲ ኣብ ውሽጢ ኤርትራ ዘሎ ኢኳል ነቲ ምስቲ ዲያስፖራ ዘሎ ክንበፅሖ ኣለና ማለት እዩ። ሕጂ እቲ ዕንቅፋት ኮይኑ ዘሎ ኣብ ውሽጢ ኤርትራ ከዓ ኦኬ ኣክሰስ የለን። ሕጂ እቲ ኢዚ ሶሻል ሚድያ እንዲ ኣብዚ ኩሉ ዓረብ ድዩ ዋላ በዓል ሱዳን ኢትዮጵያ ንበዓል እቶም ጎረቤትና ተደኣ ርኢናዮ እቲ ሶሻል ሚድያ እንታይ እዩ ገይርዎ? በዓል ፌስቡክ ሲ ኣናቓኒቕዎ ነቲ ስርዓት። እቲ መልእኽቲ ምስ ከደ ነቲ ህዝቢ ከም ትስእ ገይርዎ ማለት እዩ። ነቲ ብቲ ዓዲ ዘሎ ጸገም ጽቡቕ ገይሩ ከም ዝርዳእ ገሊኡ ከዓ ብስምዒት ከም ዝብገስ ገይርዎ ማለት እዩ። ኣብ ውሽጢ ዓድና ግን እንታይ ኮይኑ ኣሎ? እዚ ተሓሪሙ ኣሎ። እቲ ዝዓበየ ብል ብኤርትራ እዩ ዝኸይድ፣ ብቀይሕ ባሕሪ ገይሩ እዩ ንበዓል ሱዳን ድዩ ንገለ ዝኸይድ ኬብል። ግን እዚ ኩሉ ብኡ እናሓለፈ ከሎ ንሕና ህዝቢ ኤርትራ ግን ካብ ሓበሬታ ተሓሪሙ ኣሎ ማለት እዩ። ስለዚ እቲ ናይ ሶሻል ሚድያ ክኣትወሉ ዝኽእል እቲ ናይ ኢንተርነት እንተ ደኣ የልዩ ከምዚ ዝበልካዮ እንታይ እዩ እቲ ናይ ሳተላይት ሬድዮ ብሬድዮ ኣብ ግዜ ሰውራ ኣደን ምድጋም ዘድሊ ይመስለንን። ናይ ድምፂ ሓፋሽ ተራ ግን ቀሊል ነገር ኣይነበረን። ድምፂ ሓፋሽ ምስ መፀሲ ነቲ ኩሉ ህዝቢ ኩሉ ሰብ ዋላ ውሽጢ ኢትዮጵያ ዝነበረ ይኹን ኣብ ደገ ዝነበረ ይኹን ኣብ ውሽጢ ኢትዮጵያ ዝነበረ ዝተሓቢኡ ዝሰምዓሉ ነበረ ግዜ ነይሩ እዩ። ንዑ ሰሚዑ ከዓ ንደገ ዝወፅእ ነይሩ ክሳተፍ በቲ እዋን ዝነበረ ሞዴል ማለት እዩ። ስለዚ እሞ እንታይ ደኣ ንግበር ንድሕቲ ሳተላይት ኮይኑ ነቲ ሳተላይት ከዓ ክንኣትዎ ንኽእል ኢና፣ ብኡ ጌርና ንህዝቢ ኤርትራ ክንበፅሖ ንኽእል ኢና። ስለዚ ግን እቲ ዓቕምን እቲ ኮስትን ኪኖቲ እቶም ዝፍትኑ ዘለዉ እዩ። ነዊሕ ግዜ ፀሮሞ ክኸዱ ዝኽእሉ ኣይኮኑን። ነዚ እምበኣር ሓይልና ነሰባስብ። እቲ ዘሎ ሚድያ ናብ ሓደ ተኣኪቡ መፅዩ ነዛ ተለልያ ዘላ ኦፖርቹኒቲ ሒጁ ነቲ ውሽጢ ኤርትራ ዘሎ ክበፅሖ ዘለዎ ማለት እዩ። ስለዚ ሕጂ ነዚ ክንጥቀመሉ እንተ ደኣ ኮይንና፣ እቲ ኣብ ውሽጢ ኤርትራ ዘሎ ሞቢላይዝ እንተ ደኣ ክንገብሮ ኮይንና፣ ክልተ ነገር እዩ። ሓደ ከም ዝበልክዎ መይቢ ስጋዕ ሕጂ ብዕቱብ ተታሒዙ ነይሩ ዶ ክኸውን ይኽእል እዩ ወይ ኣይተዘራረብናሉን። ኣነ ነዚ ፕረዘንቴሽን ክገብር ከለኹ ሲ እንታይ እዩ ሞር ከማን እቲ ዲስካሽን ክቕፅል እሞኒ ኣብ ገለ በፂሕና ሲ ነዚ ዘሎ ሚድያ በቢ ዘለዎ ኣዘራሪብና ኣብ ሓፂኦም ክዘራረብሉ ዝኽእሉ እቲ ሓደ ስትሮንግ ዝኾነ ሚድያ ላይት ጌርካ ናብ ውሽጢ ኤርትራ ክብፅሓሉ ዝኽእል መንገዲ ኣይደንቲፋይ ምግባር። እዚ እንድሕር ዘይከኣል ኣልተርናቲቭ ናብ ሕድሪ ጆጋንና ትቐርብ ዘላ ሕቶ ክትመፅእ እያ ማለት እዩ። እሳ ግን ናይ መወዳእታ እያ፣ ናይ መጀመርታ እያ። መጀመርታ ግን ኦልሬዲ ተመክሮ ዘለዎ ኣካል ኣሎ። ተቐራሪቡ ድዩ ኣይተቐራረበን? ኣነ ስጋዕ ሕጂ ብናተይ ዘለኒ ኣፍልጦ ኣብ ሚድያ ዝነጥፉ ንዕኦም ታርጌት ዝገበረ ዝተገብረ ኮንፈረንስ የለን፣ ዝተገብረ ወርክሾፕ ወይ ሰሚናር የለን፣ ተዓደመ ዝፈልጦ ነገር የለን። ጌጋ ክኸውን ይኽእል እዩ። ናተይ ኣፍልጦ ሊሚትድ ስለ ዝኾነ ተገይሩ ተነይሩ እንታይ እዩ ነይሩ እቲ ውፅኢት ናይቲ ዝተገብረ? ኣብ ምንታይ በፂሖም? እንታይ እዮም ተሰማሚዖም? ወይ ኣብ ምንታይ ኩነታት እዮም ተፈላለዮም? እንተ ደኣ ተፈላለዮም ነቲ ፍልልይሲ ካልኦት ካብቶም ኣብኡ ዝተሳተፉ ተወሲኽናስ ከነቀራርቦም ንኽእል ዶ? ኣቀራሪብና ናብቲ ንደልዮ ዘለና ንኸይድ ዶ? እንተ ደኣ ደይተቐራረቡ ኮይኖም ከዓ ኢሚድየትሊ ክግበር ዘለዎ ናይ ፎሎ ኣፕ ዲስካሽን ዘድልዮ መስለኒ። እዚ ሕጂ ጀሚርናዮ ሎም መዓልቲ ጀሚርናዮ ዘለና ሲ ቅድሚ ሕጂ እውን ኣይ ቲንክ ዝተወሰኑ ሰባት ዘለዓልዎ ነይሩ መስለኒ። ኩሉ ኣረጋጊድካ ሶርት ኦፍ ፓነል ሞር ፅሙቕ ዝበለ ጭቡጥ ዝኾነ ሓሳብ ሒዝና ናብኡ ክንከይድ ኣለና። ብህፁፅ ቅልጣፈ ዘድልዮ እዩ እውን። ናብኡ እንድሕር ከይድና እንተ ደኣ ከምቲ ንምነዮ ተቐራሪቦም ተረዲኦም እዚ ንሕና ንብሎ ዘለና ከምኡ እንተ ደኣ ኮይኑ ተሓሳቦም ፈቲና ፀሊእና ብውልቂ ዝግበር ነገር የለን። ሳብሚት ክገብሩ ኣለዎም ናብቲ ህዝቢ። እቲ ዘለዎም ሚድያ፣ እቲ ዘጥረይዎ ተመክሮ ናብቲ ቃልሲ ክውፍይዎ ኣለዎም። እቲ ህዝቢ ከዓ ዘለዎ ዓቕሚ ክውፊ ኣለዎ። ቅርፂ ሒዙ ቻለንጅ ብዝገብር መንገዲ ክቐርብ ክኽእል ኣለዎ። ኣነ ብከምዚ ምልሶ ካልኦት እውን ትውስኹሉ ትኽእሉ ኢኹም። Thank you. ኦኬ፣ ታንክ ዩ፣ ታንክ ዩ። ኤክስክሉዚቭ ርእየካ ኣለኹ ብሪጋ። ኤክስክሉዚቭ፣ ኤክስክሉዚቭ። ወይ ሰም ኩልኩም ኤርትራ ኩላህና። ጋሻና፣ እዚ ከተስተምህረና ዝጸናሕካ ጽቡቕ። ኣነ ግን ሓንትን ቀባጽን ሕቶ ክሓትት እየ። ፈትዩ ጸሊኡ ለውጢ ክመጽእ እዩ። ስለምንታይ እንድሕር ኢልና፣ እቲ ሓጎጽጎጽ ሓሊፉ እንድዩ፣ እቲ ቀደም። ኣብዚ እና ድሕር ለውጢ ዝመጸ፣ ንኣብነት ዶክተር ገብረ፣ እዚ ብሩኽ፣ ኣነ ብሩኽ ሓወይ እየ ዝብሎ። ኦኬ። ድሕሪ እዚ ለውጢ፣ እቲ ምሕደራ ንምንታይ መንጸፍ፣ ንሕና ነጥርዮ ዘለና ባህርያት እንታይ ክኸውን እዩ? እቲ ጸልዩ። ስለምንታይ? ቀደም እኮ ኤርትራ ንኸይትመጽእ እኳ እዩ ተሰሪሑላ። ሕጂ ድሕሪ ለውጢ ሲ እንታይ ምድላው ኣለና ሕብረተሰብ ንሕና ብፍላይ ኤርትራውያን? ትሽዓተ ብሄራት። እንታይ ኢና ንሕና ክንገብር ዝግብኣና? ምኽርኻ እንታይ እዩ? Thank you. ንዓይ ንጋሻ ድያ ዋላ እንዶ እዛ ሕቶ? ሃሎ፣ ሰምዑ ኣለኹም? ኦኬ፣ ሕራይ፣ ሕራይ። ንዓኻ እየ። ሕጂ ዶክተር ገብረ፣ እወ፣ እወ። ብዙሕ እንድዩ ሃብታም ዝኾነ ትምህርቲ። ሕጂ ኣነ ትኽክል። መተዓቢተሲ ዶክተር ብርሃነ ኣሽመላሽ ኣብ ዓዲ እንግሊዝ ሓንቲ ቃል ደሃብ ተዛረባ ንፈልጦ እየ። መተዓቢተይ እዩ ንዓይ ልክዕ ገዛውቲና። ሕጂ ዶክተር ገብረ ኣይኮንኩን ንዓኻ እየ ዝሓተካ። ሕጂ እንታይ ትመሃር? ኦኬ። ሕራይ፣ ሕራይ። የቐንየለይ ኤክስክሉሲቭ። Thank you. እቲ መልሰይስ እንታይ ይመስለካ? እዚ ኩሉ ንዛረበሉ ዘለና እኮ፣ by the way፣ ንሕጂ ነቲ ቃልሲ ምዕዋት ጥራይ እውን ኣይኮነን። እቲ ሕጂ ኣብ ቃልሲ ነጥርዮ ተመክሮ ጽባሕ ንግሆ እቲ ለውጢ ምስ መጸ ኣብ ኤርትራ ሪፍሌክት ዝገብር ማለት እዩ። ስማዕ ኣለኹ ድየ? ሓደ ሓደ ግበሩለይ። ኦኬ፣ ኦኬ፣ thank you። ሕጂ እንተ ደኣ ኣብዚ እዋን ቃልሲ ከለና፣ ኣብ ደገ ከለና፣ ኣትሊስት እቲ ምጽውዋር፣ ምርድዳእ፣ እንካን ሃባን ምብሃል ጽቡቕ ጌርና ከይተወሓሓጥናሉ፣ ከይተረዳእናዮ፣ ከም ባህሊ ከይሓዝናዮ እንተ ደኣ ኣቲና፣ ጽባሕ ንግሆ እቲ ለውጢ ምስ መጸ እውን ከምኡ ኢና ክንከውን። ነንሕድሕዱ ድቋየቕ፣ ድበኣስ፣ ኣብ ነንሕድሕዱ ድጽ ክኸውን። ስለዚ ሓደ ሓያል ዝኾነ ነቲ ቻለንጅ ዝገብሮ፣ ነቲ ቃልሲ ከዓ ናብ ዓወት ከብፅሖ ዝኽእል ሚድያ፣ ነቲ ኦፖርቹኒቲ ክንጥቀመሉ ሚድያ ንፍጠር የድልየና ኣሎ ክንብል ከለና እኮ ብኻልእ ኣበሃህላ እቲ ሚድያ እኮ እንታይ እዩ ክገብር መስለካ? እንድሕር ከምኡ ተፈጢሩ ህዝቢ ክረደብል ዝኾነ ሚድያ ክኸውን እዩ። እሱ እውን እቲ ሚድያ እውን ነቲ ናቱ ተኣማንነት ወይ ክረዲቢሊቲ እውን ክሰርሕ እዩ። ስቕ ኢሉ ሓበሬታ ስለ ዝረኸበ ኣይኮነን ክፍኑ። ሓቅነት ኣለዎ ድዩ? ካበይ ሶርስ እዩ መፂኡ? እቲ ሶርስ ከ ተኣማኒ ድዩ? ነዚ ኩሉ ክርኢ እዩ። እንተ ደኣ ሓያል ኮይኑ ሪሶርስ ዋይዝ ካብ ውሽጢ ኤርትራ እውን እቲ ሓበሬታ ከምፅኦ ከሎ እውን ክመምዮ እዩ። እቶም ዝምግብዎ እውን እሙናት ምንጪ ምዃኖም ካበይ ከም ዝመፅዎ ክፈልጥ እዩ። ስለዚ እዚ ከምዚ እንተ ደኣ ኮይኑ እቲ ብኡ ደፋንዎ ስነ ሓሳብ እውን ንኣብነት ጥራይ ነቲ ስርዓት ከም ዝእለ ጌርካ ናብኡ መልእኽቲ ምስዳድ ጥራይ ኣይኮነን ክኸውን ትስርሑ። እቲ ሲቪክ ኤዱኬሽን ነቲ ውሽጢ ዓዲ ዘሎ ታርጌት ጌርካ ክትብል ከለካ ንኩሉ ኤርትራዊ፣ ኩልና ኤርትራውያን ዋላ ኣብ ደገ ዘለና እቲ ናህና ሲቪክ ኣዌርነስ ሲ ልዑል ድዩ? ዛዕባ መሰልና፣ ዛዕባ መሰል ብጻይና ዘለና ኣፍልጦ፣ መንግስቲ ማለት እንታይ ማለት እዩ? ሓደ ሰብሲ ኣብ ስልጣን ክኸውን ከሎሲ ከም ድላይ ይኸውን ድዩ ኣገልጋሊ እዩ? ካብቲ ዘለናዮ ዓድታሲ ተማሂርና ዶ? እቲ ናይ ኣገልጋልነት መንፈስ። ሰብ ኮ ክምረጽ ከሎስ ከገልግል እዩ። ባይ ዘ ወይ ኣቦታትና ፈልጥዎ ነይሮም እዮም። ሓደ ሰብ ዓዲ ከመሓድሮም ክመርጹ ከለዉሲ ጎዱፍ ክትኮነና እዮም ዝብልዎ። ጎዱፍ ከዓ ንፈልጦ ኢና። ዝእክብ ማለት እዩ። ኖ ዘይብል ግን ንኹሉ ከዓ መምዮ ኣኮሞዴት እናገበረ ዝኸይድ ማለት እዩ። ክጾሮ ዝኽእል ማለት እዩ። ብኻልእ ኣበሃህላ እቲ ጎዱፍሲ ንኹሉ እዩ ክጸውር። ሕጂ መራሒሲ ድቆትሎ፣ ድጭፍልቆ፣ ድጭፍጭፎ ኣይኮነን። ፍትሒ ደውፅኣሉ፣ ናብ ምዕባለ ዝወስዶ፣ ሽግሩ ዝርድኣሉ፣ ክጭነቕ ከሎ ጥዑም ቃል ሂቡ ኣረጋጊኡ ርግእ ኢሉ ክሓስብ ከም ዝገብሮ። ንሕና እኮ ናይ ፕሬዚደንት ኢሳያስ ኣብ ገለ እዋን ምናልባት ዝክርዎ ትኾኑ፣ ሓሩጭ እኽሊ ምእታው ከልኪሎሞ። ኣብ ገለ ኢንተርቪው ናቱ፣ ንፈልጠኩም እኳ ኢና፣ ሓሩጭ እኽሊ ምእታው ተኸልከልናኩም ብሕቕ ገርኩም ኢኹም ተእትዉ። ከምዚ ዓይነት ዝብል መሪሕነት እንታይ እዩ? እንታይ ዓይነት መራሒ እዩ? እስ ኦልቲመተም እኮ እቲ መራሒ ናይቲ ሃገር ሲ ነቲ ህዝቢ ከረጋጊ እዩ። እቲ ድዕምፅ መሊኡ ኣሎ ኣብ ታሕቲ። ሕጂ እቲ መራሕ ሃገር ግን ኦፍ ኮርስ እቲ መንግስቲ ክገብሮ ዝኽእል ሊሚትድ እዩ፣ እቲ መራሒ ክገብሮ ዝኽእል ሊሚትድ እዩ። ግን ኣተ ማክሲሙም ኣብታ ቶፕ እንታይ እያ? ነቲ ተጨኒቑ ዘሎ ኣብ ሽግር ዘሎ ሕብረተሰብ ዘረጋግእ መራሒ እዩ። መራሒስ ከምኡ እዩ፣ እፀውር ማለት እዩ ብካልእ ኣበሃህላ። ሕጂ ሲ እቲ ደገ ንገብሮ እቲ ሚድያ ሓያል ሚድያ ክመፅእ ከሎ፣ ተኣማንነት ዘለዎ ሚድያ ክመፅእ ከሎ፣ ብኡ ከዓ ንሊደርሽፕ ዝምልከት ኣስተምህሮ ብሰፊሕ ክወሃብ እዩ። እቶም ኩሎም ዘለዉ ምሁራትና ክንጥቀመሎም ኢና። ንፖለቲካ ዝምልከት ኣስተምህሮ ክወሃብ እዩ። ዋላ እቲ ወታደር ዝበሃል ሲ ንዑ ዝምልከት ሓደ ወታደር ሲ እንታይ እዩ? እንታይ እቲ ወታደር ኮይኑ ክኸውን ከሎ ሲ ናብ ስልጣን ዘለዉ ድዩ ከገልግል ወይ ንሃገር እዩ ንህዝቢ እዩ ከገልግል? ኣብ ዘይቦት ወታደር እኳ እዩ ዘለና። ኣብ ዘይቦትኦም ዝነብሩ ጀነራላት እዮም ዘለዉና። ሓደ ጀነራል ሲ ሓለዋ ሃገር ሓለዋ ህዝቢ እምበሪ ሓለዋ ኣብ ስልጣን ዘሎ ኣይኮነን። ግን ንሕና ብኣንጻሩ እንታይ እዩ? ንውልቀ ሰብ ዝሕሉ ጀነራል እዩ ዘሎ። ስለዚ እዚ ኩሉ ኤዱኬሽን ክህበልና ክረደንሻል ከዓ ስለ ዝኾነ ተኣማንነት ስለ ዘለዎ ብኡ ዝኸይድ ኣስተምህሮ ተቐባልነት ክህልዎ እዩ። ተቐባልነት እንድሕልዎ ከዓ እቲ ፍልጠት ኣብቲ ሕብረተሰብ ክዓቢ፣ እዚ እንድሕር ዓብዩ ከዓ ፅባሕ ንግሆ እዛ ዝበልካያ እቲ ስርዓት ክወድቕ እዩ። እንተ እግዚኣብሄር ወሲድዎ ብሞቱ፣ እንተ በቲ ንገብሮ ዘለና ፃዕሪ ከልግስ እዩ። መሰልገሰ እቲ ስርዓት ምስ መፀ ማቹር ዝኾነ ሕብረተሰብ ስለ ዝህልወና ምርጫ ግበር፣ ዝሰዓረ ይኸይድ፣ ስልጣን ሕዝ፣ ዘይሰዓረ ከዓ ነቲ ኣብ ስልጣን ዘሎ ከዓ ድኽመታቱ እናመዝመዘ ከዓ ንሕብረተሰብ ኣፍልጦ እናሃበ ፅቡቕ ሰርቪስ ከም ዝረክብ ይገብሮ። ኣነ ከምዚ ይብል፣ ምናልባት ካልኦት ከዓ ክትሕግዙኒ ትኽእሉ ኢኹም። ኦኬ፣ ታንክ ዩ ክቡር ጋሻና ኩሉ ብርሃን ኣብርሃም። ኣይ ቲንክ በዚ ናይ ሓውና ኤክስክሉዚቭ ናይ መጠረሽታ ሕቶ ጌርና። ቅድሚ ምፍናውና ግን በዚ ኣጋጣሚ ክትብለና ትደሊ ወይ ክትብሎ ትደሊ መልእኽቲ፣ ብፍላይ ነዚ ናይ ሜድያ ተጠቃምን ተገልጋልን ተዋሳኢ ናይ ሜድያን በዚ ናይ ሎማዓንቲ ዝነበረ ተራን እቲ ኣብኡ ዘለውን ብድሆታትን ብደለይቲ ፍትሒ ኣብ ኣጠቓቕማ ሜድያ ብፍላይ በዛ ናይ መጠረሽታ ዕድል ንዓኻ ክበቃ ክቡር ጋሻና። ሕራይ፣ የቐንየለይ፣ የቐንየለይ። ኣነ እንታይ እየ ድብል መስለካ፣ እቲ ኩሉ ኣብ ሚድያ ዝነጥፍ ዘሎ ካብቲ ዝለዓለ ስጋዕ ሳተላይት ምፍናው ንኤርትራ በፂሑ ዘሎ፣ እቶም ኣብ ታሕቲ ዋላ እቶም ፌስቡክ መልእኽቶም ነቲ ኣብ ኤርትራ ዘሎ ቃልሲ ቻለንጅ ክገብሩ ዝሰዱ ኩሎም ኣብቲ ቃልሲ ዘለዉ ነቲ ቃልሲ ኣብ ሕልንኦም ኣእትዮም ዝሰርሑ ዘለዉ ነቲ ዝገበርዎ ፃዕሪ የመስግን ማለት እዩ ከም ሰብ። ግን ሕጂ እቲ መድረኽ ናብ ዝዓበየ ደረጃ ክነሰጋግረሉ ዝግብኣና ግዜ እዩ። ሓደ ናይ ሚድያ ኮንፈረንስ ክደፍኡሉ ክግበር ኣብ ሓሳቦም ኣእትዮም ነዚ ክደፍኡሉ እሞ ክራኸቡ፣ ክላለዩ፣ ናይ ሓባር ዝኾነ ስራሕ ክገብሩ ነዚ ክገብሩ ላበዎም። ምስኣ ተተሓሕጃ ከዓ ናብዛ ንብላ ዘለና ትወስደና ማለት እዩ። ከይተራኸብካ ዝኾነ ነገር ከተምፅእ ኣይትኽእልን ኢኻ። ምስ ተራኸብካ ከዓ ሓደ ሚድያ ሕጂ ናብ ሓደ ዝመፅሉ ሓደ ዓቢ ሚድያ ነቲ ስርዓት ቻለንጅ ክገብሩ ባይታ ከጣጥሑ ይዕድሞም ማለት እዩ። እቲ ሳልሳይ ነጥቢ ከዓ እንታይ እዩ? ድኽመታት ክህሉ ክእል እዩ እቲ ዝቃለስ ዘሎ። ሕጂ እቲ ሚድያታት ፈቲና ጸሊእና እቲ ኩሉ ድቃለስ ዘሎ ዝተፈላለየ ውድብ ይህሉ፣ ብመንጽር እቲ ስርዓት ክንሪኦ ከለና ሓደ ደንበ ኢና። ስለዚ ኣብ ደንቤኻ ዘሎ ከዓ እንታይ ኢኻ ትገብሮ? ኣብ ውሽጢ ደንቤኻ ዘሎ፣ ኣብ ውሽጢ ደንቤኻ ኮንካ ኢኻ ሽግርካ ክትፈትሖ። ሕጂ ኣብቲ ዝቃለስ ዘሎ ኣካል ጌጋታት ክፍጸም ከሎ ወይ ድኽመታት ክረአ ከሎ፣ እቲ ድኽመታት ከመይ ጌርካ ኢንተርናል ከም ዝፍታሕ ኣብኡ ሪፍሌክት ክገብሩ እምበሪ፣ ነቲ ጸገም ከም ጸገም ኣምጺኻ እንተ ደኣ ንደገ ተምጽኦ ኮንካ፣ እቲ መድረኽ ሲ ኣብ እቲ ናይ ፍሪ ሚድያ ኣይበጻሕናን። ቦታ ድልዩ ሚድያ ኣብ ኤርትራ እንተ ደኣ እቲ ለውጢ መጺኡ፣ እቲ ስፔስ፣ እቲ ሕጊ፣ እቲ ኮንስቲቱሽን እንተ ደኣ ተተኺሉ፣ ሕጊ ማእከል ዝገበረ እዩ። ካብኡ ንንየው እቲ ማጆሪቲ ወይ እቲ ህዝቢ እቲ ሪያሊቲ ክፈልጥ ስለ ዘለዎ ሪፍለክት ትገብር። ኩሉ ሰብ ከዓ ጌጋ ተጌርካ እውን እቲ ሕጊ ቅይደካ እዩ። ኣብዚ ደገ ግን ሕጊ እውን ዝቕይደና ሰባት ኣይኮንና። ምክንያቱ ንሕጊ ንቃለስ ዘለና ሕጊ ደይተተኽሎ እዩ። ስለዚ ነዚ ይዕድም። ከም ራብዓይ ነጥቢ ከዓ እዚ ኣልዒልናዮ ዘለና ዲስካሽን not exhausted፣ ዕሙቕ ዝበለ ዝርራብ ዘድልዮ እዩ። ብዙሓት ምሁራት ኣለዉ። ብዙሓት ኣብዚ ኤርያ እዚ እውን ኩሉ ግዜ ብሓሳቦም ዝመላለስ ሰባት ክህልዉ ይኽእሉ እዮም። እዚ ዲስካሽን እዚ ግዜ ከይወሰደ ቀፂሉ ኣብ ገለ ከም ሓደ መፅናዕቲ ብፅሑፍ መልክዕ ዝዳለወሉ መዲ እውን ስፔስ ክፍጠር ሕድሪ ጀጋኑና ነዚ እውን ክትቅፅልዎ ይብል። የቐንየለይ። Thank you ነቲ ዝሃብኩምኒ ትገብርዎ ዘለኹም ፃዕሪ ኣፕሪሽት ኢና ንገብር። ልክዕ ምስቲ ሽምኩም ዝኸይድ ስራሕ ስለ ትገብሩ ስለ ዘለኹም ኣዚና ነመስግነኩም። ኣዝየ ብወገነይ የመስግነኩም። Thank you፣ የቐንየለይ። የቐንየልና ክቡር ጋሻና ኣቶ ኩሉ ብርሃን ኣብርሃም። ንሕና እውን ደጊምና ብሽም ገዛ ሕድሪ ጀጋኑና ነቲ ናይ ሎሚ ዝሃብካና ኣፕዴት ብፍላይ ኣብ ናይ ሜድያ ዝምልከት እንዳመስገና፣ I hope ኣብ ቀፃሊ እውን ንዕኡ የራጉዶ እዩ የስፍሖ እዩ ትብሎ ኣስተምህሮታት ሒዝካ ክትመፃና በዚ ኣጋጣሚ እንዳተማሕፀና ክቡር ጋሻና፣ ሕጂ እውን ብሽምናን ብሽም ኩሎም ተኸታተልትና መስግነካ። የቐንየልና ክቡር ጋሻና። Okay, thank you። እሞ ገዲፈኩም ኣለኹ። Thank you፣ የቐንየለይ። Okay, thank you ክቡር ጋሻና። ተኸታተልቲ ናይ ሎሚ ናይ ጋሻና ርእይቶ ለበዋ ሕጂ ንህብ ንኽእል ኢና። እቲ ርእይቶ ለበዋ ናይ 7 8 ደቂቕ ካብ ናይ ሎሚ ዝነበረ ኣርእስቲ ቀይሕ እስከ ከነልግሰልኩም፣ just a minute. Yeah, okay. Okay. ኩላ ተፈቲሓ ኣላ። ክዓብየኩም ይኽእል እዩ ማይክ ክትሕዝዋ ስለ ትፈልጥዋ መብዛሕትኹም ተኸታተልቲ ናይ ገዛና ቀይሕ ስለ ዝወዓለኩም ወፂኹም እንዳኣተኹም እታ ማይክ ክትሕዝዋ ትኽእሉ ኢኹም። ኣብ ናይ ሎሚ ዝነበረ ናይ ጋሻና ኣርእስቲ ኣብ ሜድያ ዘተኮረ እዩ ነይሩ። ኣብኡ ዘለኩም ርእይቶ ክትህቡ ትኽእሉ ኢኹም። I think ብሕቶ እውን ቁሩብ እንዳስፍሖ ከይዱ ነይሩ። ብፍላይ ኣብ ናይ ደለይቲ ፍትሒ ኣጠቓቕማ ሜድያ፣ ሶሻል ሜድያ፣ ኮታ ነቲ ሜድያ እውን ኣብ ክልተ መቒሉ ኣስተምህሮ ኣቕሪቡልና ነይሩ። ንገዛ እሞ ህበኩም ርእይቶ 8 9 ደቂቕ እናገበርና ሓሳብና ክንህብ ንኽእል ኢና። ኣርከበ ኣለኻ ዶ? ኣርከበ ኣለኻ? ኣርከበ፣ ኣትሊስት ጋሻ ሲ ገለ ፊድባክ ክረክብ ደልዩ ካብቲ ዝሃቦ ርእይቶታት ናይ ሰብ ገለ፣ ድሓር ናብ ክስታይ ክንኣቱ ንኽእል ኢና። ኦኬ፣ ጎ ኣርከበ። መርሓባ፣ መርሓባ። Thank you፣ ሃይለ መንግስቲ። መምህር ኩሉ ብርሃን ናይ ብሓቂ ጽቡቕ ትምህርቲ ሂብና፣ ዋላ እቲ ፍሪ ዝኾነ ዲስካሽን ምግባሩ ዕዉት እዩ ክበሃል ይከኣል። ኩሉ ሰብ እቲ ርእይትኡ፣ እቲ ክመስሎ ዝኽእል፣ ግዜ ከየሕፀረ ሕቶ ጥራሕ ከይተወሰነ እውን ክህብ ፀኒሑ። ተወሳኺ ናይ በዓል ዶክተር ገብረ ናይ ብሓቂ ፅቡቕ እዩ ማለት እዩ። ንሕና ዘለና ርድኢት ኣብ ማስ ሜድያ ክሰፍሕ ብምግባሩ ንህዝብና ከመይ ገይሩ እዩ ክበፅሖ፣ እንታይ ክንገብር ኣለና ምስ ቴክኖሎጂ ዝገበሮ ትምህርቲ ናይ ብሓቂ ኩሉ ግዜ እንዳ ተደጋገመ ክመፅእ ከሎ ከምዚ ዓይነት ኣይኮነን ትምህርቲ መርዚ እውን ነንእሽተን ይልመድ እዩ። ኣብ ነብስና ኣብ ውሽጢ ስምዒታትና ክነእትዎ ንኽእል ማለት እዩ። ኣነ ኣብቲ ዝሓተትክዎ ሕቶ እየ ርእይቶ ክህብ፣ ማለት ንዓይ ኮይኑ ዝስምዓኒ፣ ህዝብና ስምዒት እምበር እቲ ፍልጠት፣ ፖለቲካዊ ብስለቱ ዘሎ ክውንነት ንገዛእ ርእሱ ነፍሲ ወከፍ ከባቢ ይፈልጥ እዩ ክበሃል ኣይክእልን። ኣብ ቅድሚኡ ዘሎ ነገር እዩ ዘንብብ። ብሕፅረት መራኸቢታት ካብ ቴክኖሎጂ ዓለም ተነፂልና ስለ ንነብር፣ እታ ዓድና ዘላቶ ኩነታት ስለ ንፈልጥ ማለት እዩ። ምስ ከምዚ ብነርክበሉ ኢና ክነርክቦ ንኽእል። ከመይ ጌርና ኢና ናብዚ እቲ መልእኽታት ክበፅሕ ዝኽእል? ዓበይቲ ኣብ ፀግዒ እንተዕሊሎምሉ፣ በብዝሰምዕዎ ሓበሬታ እንድሕር ተለዋዊጦም፣ ብቴሌቪዥን ዝረኣይዎ፣ ዝሰምዕዎ ሓበሬታ እንተተለዋዊጦም፣ መንእሰያት ኣብ ኣፍ ገዛ፣ ኣብ ከተማን ኣብ ገጠርን ኣብ ዝተራኸብሉ ብዛዕባ እዚ ጉጁም እንተ ደኣ ኢሎም ሓደ ሓይሊ ክፍጠር ይኽእል፣ እቲ ለውጢ ከዓ ብቐጥታ ክመጽእ ይኽእል። ኣብ ገለ ጽሑፋት ዘንብቦ ዝነበርኩ ናይ ኩሉ እኩብ ድምር እዩ እምበር ናይ ሓደ ኣይኮነን ስርሓት ይብል ነይሩ። ብልክዕ ብዓብዩ እኮ እቲ ህዝቢ ዝጽበዮ ካብዚ ደገ ዘሎ ሓይሊ ከምዚ ሕጂ ትምህርቱ ዝህቦ ዘሎ መብራህቲ ኮይኑ ዝመርሖ ዘሎ ንሓዋሩ እውን እቲ ሃገር ንሱ ክመርሓ ይጽበ። እቲ ምሁር ኣካል ዝበሃል ውላዱ ናብ ዓዲ መጺኡ ንዕኡ ዝኾነ ሕጊ ቂሙ ናይ ብሓቂ ምእዙዝ ናቱ ልኡኽ ናቱ ኮይኑ ክኸይድ እዩ ዝደሊ እቲ ህዝቢ። እምበኣር እቲ መሪሕነት ዝበሃል ኣካል፣ ንዓይ ከም ዝርድኣኒ ድሕሪ ናጽነት ዝጎበዘ ሕጂ ኣብ ኣርባዓታት ዝኣተወ ከምቲ ቀዳማይ ወለዶ ኣፍልጦ ኣለዎ ኢለ ኣይግምግምን። ምኽንያቱ ኣብ ምጉንናጽ፣ ንባዕሉ እቲ ስርዓት እውን ንኸይፈልጥ ኢሉ ዝወሰዶ ስጉምታት፣ ንዕኡ ኣዕናዊ እዩ፣ ብመደብ ስለ ዝተገብረ እዚ ኸዓ፣ ይፈልጥ ኢለ፣ ኣነ ርድኢት ማለት ከምኡ ርድኢት የብለይን፣ ኣይፈልጥን እዩ ዝብል ርድኢት እዩ ዘለኒ። ከምቲ ቀዳማይ ወለዶ ወዲ ሓደ ሰብኣይ ደቂ ሓንቲ ሰበይቲ እዮም፣ ሓደ ደም እዩ ዘለዎም፣ ሓደ ትብዓት፣ ሓደ ዓይነት ራእይ እዩ ዘለዎም። እንታይ ደኣ እዩ ዝፈላልዮም? ኣብቲ ዝነበረ ርድኢት እዩ ማለት እዩ። እተን ዝነበራ ኣብቲ ግዜ ቃልሲ ዝነበራ ኩለን ምስ መድያታት ይኹን እተን ትካላት ናይ ባዶ 6 ንበለን ናይ ስለያዊ መርበባት ንበለን ናይ ጀማሂር ለን ኩለን ገጊደአን ይገብራ ስለ ዝነበራ ህዝቢ ኣብቲ መንቀራቕር ናይ ጸላኢ ኮይኑ እውን ኳሬንት ስልኪ ናብ ረድዮታት እንዳጠምጠመ ኣብ ውሽጢ ገዝኡ እዩ ዝሰምዓ ነይሩ ድምፂ ሓፋሽ ተጻቢቡ እንዳሃለዎ ከሎ ካብ ውላዱ ንባዕሉ ተሓቢኡ። እዚ ዝፈጠረሉ ባርዕ ኣብ ውሽጡ ነንሕድሕዱ ምስጢር ክውደብን ክኢሉ ንጸላኢ ከኣ ብውሽጥን ብደገን ኮይኑ ዕንይዎ ነቲ ዘይከኣል ዝበሃል ዝነበረ ብዓለም ተመስከረሉ ሓይሊ ልጊሱ ዓዲ ሒዙ ኣይኮነን እዞም ክልተ ሰለስተ ጭፍራ ዝወደብዎ ማለት እዩ። እምበኣር መሓውሩ ክንሰብሮ እዩ ዘለና እምበር ዓቕሚ ስለ ዘለዎ ኣይኮነን። መሓውሩ ክሰብሮ እንተ ደኣ ኮይኑ እቲ ህዝቢ ንደቁ፣ ኣይንሱ ናይ ናትኩምን እዩ ክብሎም እንተ ደኣ ኮይኑ ክፈልጥ ክኽእል ኣለዎ። እዚ ብደገ ዘሎ ኣፍልጦ ውሽጢ ክኣቱ ኣለዎ። ውሽጢ ክኣቱ እንተ ደኣ ኮይኑ ከዓ ካብ ፓልቶክ፣ ኣብ ኢንተርኔት ዝርከብ፣ ዩቲዩብ ንበሎ ካልእ ካልእ ወፃኢ ብቐጥታ ኣብ ውሻጥኡ ኮይኑ ክሰምዓ ዝኽእል ቴሌቪዥን ክትበፅሖ ክትክእል ኣለዋ። ኣብ ሃገረሰብ ዘሎ ይኹን ኣብ ከተማ፣ ዋላ እቲ ኣብ ሃገረሰብ ዘሎ ዓረብሳትን ናይልሳትን ብግቡእ እዩ ዝከታተል። ሎሚ ኤሌክትሪክ የለን ገለ ዝበሃል የለን። ሳላ ቻይና ሶላር ገይሩ ኣብ ሃገረ ሰባት ቁፅሪ ዘይብለን ቴሌቪዥን ኣለዋ። ብኣንጻሩ እኳ ደኣ እዚ ሓይሊ እዚ እዩ እቲ ናጽነት ዝረክብ። ካብ ምጽንጻን ዝሓሸ ዕድል ዘለዎ ካብቲ ከተማታት ንሱ እዩ ማለት እዩ። ካብቲ ናይቲ ጉጅለ ምጽንጻን። ምስ ከምዚ ነዚ እዚ ኣፍልጦ እዚ ክነዝርቀሉ እንተ ደኣ ክኢልና ብልክዕ ኣድሚዕና ማለት እዩ። ከምዚ ኣብ ደገ ኣድሚዑ ዘሎ እዚ ትካላት እዚ ሕጂ ዓቕሙን ሓይሉን ኣዋህሊሉ ናብዚ ክዘልል ኣለዎ። መን የዝልሎ ዝበሃል፣ መምህር ኩሉ ብርሃን እክብ ኣቢልና እቲ ሓይሊ ከመይ ጌርና ንጥቀም ኩልና ገጊደ ብጉልበት ይኹን ብማተርያል ብሓሳብ ይኹን ኩሉ ብኣፍልጦ ኩሉና ገጊደና ተሳተፍቲ እንተ ደኣ ኮይና ልክ መንግስቲ ከም ንተክል ዘለና ጌርና ክንርድኦ ክንክእል ኣለና። እዚኣ ሕድሪ ጀጋኑና ፓልቶክ ዋላ እንድሕር ደኣ ሳተላይት ቴሌቪዥን ክትቅየር ኮይና ኩሉ ዝኸኣለ ካብ ሳንቲም ክሳብ 10 ቅርሺ እንዳሃበ በብዓቕሙ እቲ ዘይከኣለ ድማ ብዝኽእሎ እንዳሓገዘ ብመንፈስን ሞራልን ምሳኺ ኣለኹ እንዳበለ ህዝብና ናብ በብገዝኡን ናብ መመዓዱን ክንኣትዎ ወይ ከዓ ክንዘርቆ ንኽእል ኢና። ኣለዋ እንዶ ሓደ ክልተ ከምቲ ዝበሃል ዝነበረ እንተ ደኣ ኮይኑ ብዛዕባ ኣግኣዝያን እንድሕር ደኣ ዝጉስጉሳ ናብ እዝኖም በፂሖሞ ወይለ ኣንታ ስቕ ኢልና ኢና እምበር እዞም ተቃወምቲ ዝበሃሉ ሲ ከጥፍኡና እንድዮም ደኣ ዝሓስብ እንድሕር ዝብል ኮይኑ እቲ ሙስሊም ሓይሊ እቲ ሓደ ሓይሊ እንድሕር ዝገማማዕ ኮይኑ ሓድነትና ዝብርዛ ዘይጥዑያት እዮም ዘብላና ምስ መድያታት እየን እምበኣር ናብ እዝኒ ህዝብና ዝበፅሓ ዘለዋ። መሊሱ ነቲ ናይ ፀላኢ ሓይሊ ዝድርዕ እምበር ንርድኢት ሃገራዊ ርድኢት ዘበራትዕ ኣይኮነን። ስለዚ እዚአን የልምሳ እምበር ይጉስጉሳ ኣይኮናን ዘለዋ። ኤርትራዊ እንድሕር ብልክዕ ስምዒትካ ብግብሪ ክትሪኦ ደሊኻ ገጊደኻ እንዳሃብካ ነንሕድሕድካ እንዳተፀዋወርካ ንትህቦ ድማ ብተኣማንነት ከምዚ ከይከውን ከምዚ ከይከውን ምኽንያት እንዳቐመጥካ ትገብሮ ነገር እሞን ነቲ ዝተመርፀ ኣካል ነዚ ዘወሃህድ ኣካል ነዚ ኣመሓዳሪ ኣካል ትብሎ ከምዚ ከይገብር ብከምዚ ባ ብከምዚ እንድሕር ኢልና እንተታት ነቐምጥ ኮይንና ነገራት ክፈርሱ እዮም፣ ኣይሰልጡን እዮም። ነብሰ ተኣማንነት ይሃልኻ። እዚ እቲ ትህቦ ነገር ብእምነት ክኸውን ክኽእል ኣሎ። ብእምነት ተደኣ ሂብካዮ ክትዕወት። ስለዚ ኩልና ኣነ ዝብል ሕጂ እውን ኩልና ደጊመ ማለት እዩ ነዚኦም ከምዚ ዓይነት ናፃ መስመድያታት ኤርትራዊ ንሕን ሓቦን ዘንፀባረቑ ትካላት ናብ ዝለዓለ ጫፎም ወይ ከዓ ናብ ዝለዓለ ጥርዞም ልክዕ እቲ ኤርትራዊ ምስሊ ከንፀባርቑልና ኩልና ሓገዛትና ከነበርክት ኣለና። መምህርና ኩሉ ብርሃኑ ንሱ እዩ ዝብለና ነይሩ። ደጊምና ኢና ንብሎ ዘለና ሓደራ ንምባል ተዘይኮይኑ። Thank you. ማይክ ፍሪ። ኦኬ፣ ኣዛና ርእይቶ ዛዚምኩም ተኾንኩም ወዲእኩም ተኾንኩም ርእይቶኹም። ኦኬ፣ ንተኸታተልትና ናይ ፌስቡክን ናይ ስኒትና እውን ክንፋነዎም ኣርእስቲ ናይ ሎሚ ክንዓፅዎ ማለት እዩ። እስከ ስኒትና.com ሰምዓኒ ክህሉ ተስፋ ገብር። ከምኡውን ፌስቡክ ላይፍ ገዛ ሕድሪ ጀጋኑና ልዋህም ለይቲ ነቶም ኣብ ኤሮፓ ዘለኹም ብሩኽ መዓልቲ ከዓ ግበረልኩም። ነቶም ሕጂ ተሲእኩም ቀትሪ ዘሎ ብኣኹም ብኣሜሪካ። ናይ ሎሚ ብክቡር ጋሻና ኣቶ ኩሉ ብርሃን ኣብርሃም ዝቐረበ ኣርእስቲ ዋላ ርእይቶ ኣብዚ ክንዛዝም ኣርእስቲ ካልእ ሓሳብ ክትህቡ እንተደሊኹም እዚ ኣርእስቲ ብፅሙቕ ተተኸታተልኩሞ I think more መሃሪ እዩ ነይሩ። ዘካትዕ ኣይኮነን ነይሩ። ዝያዳ መጠቃቕማን ኣፍልጦን ናይ ሜድያ እቲ ብድሆታቱን ንዝምልከት እዩ። ዝያዳ ናይ ስራሕ ሓበሬታታት እዩ ቀንዲ ነተሓዚኡ ዝምልከት። I think ኣርእስቲ ካልእ እንድሕር ከተቕርቡ ደሊኹም ስቲል ፍሪስታይል ክንገብሮ ንኽእል ኢና።